ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓዱሽን መዘራርስን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ገጢሙና ዘሎ ሓደጋ ሓደ ብኣግባቡ ክንፈልጦ ክንርድኦ። መናእሰይ እናሓፈስካ እናገደድካ ሰራዊት ብድሕሪት ኮንካ ብጥይት እናወቃዕካ። ዝሓለፈ ረሲዕና ኣይኮነን ከይድገም። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ደማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተውኩም ተኸታተልተይ፣ ሮማንያትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን ተመስገን። እሱ ይስኣን። ብምቕፃል ናብ ናይ ሎማዓንቲ ቪድዮና ከም ዝተለመደ ኣብዚ ማሕበራዊ ሚድያ ሓደሽቲ ዘለዉ ሓበሬታታት ብሓደ ኮይና ክንርኢ ኣብ ቦታና ተረኺብና መፂና ኣለና። ቅድመ ቪድዮና ምሳና ግን ነሻ ነዛ ሓደሽቲ ዲኹም እንታይ ትፅበዩ ኣለኹም? ሰብስክራይብ ምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ምታን ክትበፅሕ ላይክ፣ ሼር ምግባር ይንረስዕ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እዚ ቪድዮና መጀመሪ ክኾነና ብዛ ቪድዮ እዚኣ ከጅመረኩም። ጦርነት ትብሉ ኣለኹም ትብላ ኣለኽን፣ ኣታይ ትጨናነቑ ኢደ ትጨናነቓ። ባዕሉ እቲ ዓብዪ ጾም እዚ ናይ ረመዳን ይኹን ናይ ኣርብዓ ጾም ይኹን እቲ ክልተ ጾም እዚ እቲ ጦርነት ድምስስ ኣቢሉ ኣጥፊኡ ናብ ሰላም ናብ በረከት ከምፀና እዩ። መን በለ ትብሉ ኢኹም? ናይ ሰላም ብርሃን ኩሉ ነገር ክትርእዩ ኢኹም። እዛ መልሓስ እዚኣ። ይመችኻ፣ ይመችኻ። ቻው። ይመችኻ። ጀነራል ታደሰ ወረደ ልንዳኣድ መልእኽቲ ኣመሓላሊፉ። ጀነራል ታደሰ ወረደ መስዋእቲ መጉዳልቲ ኣካሊ ከይወሰኽና ግልፂ ኮይና ሕጋዊ ፍትሓዊ ሕቶትና ብሰላማዊ ፖለቲካዊ መንገዲ ልምላስ ህንዲ ልካለና ክንፅዕር ኢና ክብል መልእኽቲ ኣመሓላሊፉ። ጀነራል ታደሰ ወረደ ኣብ ለመሓላለፎ መልእኽቲ ካብ ለልዕሎም ኣገደስቲ ነጥብታት ካብቲ ዝሓለፍናዮ ኩናት ጥፍኣት ተማሂርና ሕቶታትና ብጠረጴዛ ዙርያ ብዘተይ ብፖለቲካዊ ብልሓት ልምፍታሕ ለሎ ድሌት የርኢ። እዚ ለለ ካሊእ ተወሳኺ ደሚ መስዋእቲ ልምውጋድ ለሎ ቆራፅነት ለንፀባርቕ እዩ። እቶም ልለዓሉ ሕቶታት ንኣብነት ጉዳይ ወሰን ምምላስ ተመዛበልቲ ወይ ውሕስነት ሰላም ሰረት ለለዎም ንህዝቢ ልምልከቱ ምዃኖም የገንዝብ። እዚ ቃል እዚ ህንዲ ልካለና ክንፅዕር ኢና ልብል ምዃኑ እዩ። እቲ መንገዲ ቀሊል ከም ዘይኮነ ግን ድማ እንኮ መማረፂ ሰላም ምዃኑ ይሕብር። እዚ ሓሳብ እዚ ካብ ባይታ ተግባራዊ ንምግባር እዞም ዝስዕቡ ነጥብታት የርእየና። ዲፕሎማስያዊ ስራሕ ምስ ፌደራል መንግስቲ፣ ኣህጉራዊ ማሕበረሰባዊ ዘሎ ርክብ ምጥንኻር፣ ውሽጣዊ ሓድነት ኣብ ውሽጢ ትግራይ ዘሎ ፖለቲካዊ ምስሕሓባት ብሰላማዊ መንገዲ ምእላይ፣ ትዕግስቲ ፖለቲካዊ ዓወት ከም ወታደራዊ ዓወት ቅልጡፍ ስለ ዘይኮነ ነዊሕ ርሕቀት ንምጉዓዝ ምድላው። ኣቱም ሰባት ኣታ ተመስገን ንብል፣ ነመስግን ንፈጣሪና ደቅና። ኣጋጣሚ ከምቲ ትሪእዎ ዘለኹም ብድሕረይ እዚ ዓይደር ሆስፒታል ኢና። ኣብኡ እየ ሓዲረ። ሲሉ ሓደ ዝተዓዘብክዎ ነገር ከካፍለኩም ስለ ዝደለኹ እየ። ኣንሕና ኣብ ገዛና ለጥ ኢልና ንህርስ ተለናሲ፣ ለጥ ኢልና ንሓድር ተለናስ፣ ብህንደይ ጽጋበኛታት ብጥይት ዝተወቕዐ፣ ብካራ ዝተወግአ፣ ብቻ ካሊእ ሓደጋ መኪና ሓደጋ ለጋጠሞ ልመጽእ ልመጽእ ናብቲ ሕክምና። በስመ ኣብ። ብቻ ተመስገን ንበል እየ ክብለካትኩም ደሊ ደቂ ዓበይቲ። ብጣዕሚ፣ ብጣዕሚ፣ ብጣዕሚ እዩ በቃ ተመስገን ኢለ ከመስግን ልገበረኒ እዩ። ኣነ በቃ ብጣዕሚ ብኻልኣይ ሳልሳይ ግዜ እየ ነገሩ ግን ሲሉ ሓደ ሓደ ግዜ መምሀሪ እዩ እቲ ኩነታት መጺኻ ቅርብ ኢልካ ትሪኦ ተለኻ ደቂ ናይ ተመስገን እናበልና ንሕደር። በቃ ኣብ ገዛኻ ትሓድር ተለኻሲ ህንደይ ቃንዛ፣ ህንደይ ቃንዛ እኒኦ መሲልኩም፣ ህንደይ፣ ህንደይ ብህይወት ልፍለ እኒኦ፣ ህንደይ በቃ ሕማቕ ውቅዒት ተወቕዑ ወይም ሕማቕ ሓደጋ ገጢምዎና። ተመስገን ንበል ልማል እየ ደቂ ዓበይቲ ካባና ልገደዱ ህንደይ እኒአው እየ ክብለካትኩም ልደሊ። ገንዘብ ካልስ ኣብ ምንም እቲ ቃንዛኻ ክቕንሰልካ ይኽእል እዩ። ኣብቲ ሰዓት እሱ ብጣዕሚ፣ ብጣዕሚ በቃ በስመ ኣብ። ብቻ ተመስገን ንበል ደቅነይ። ሼር ግበሩ። ኣብ ትግራይ ከጋጥም ዝኽእል ኲናት ጠጠው ክነብሎ ዋላ እንተዘይከኣልና፣ ትግራይ ማእኸል ዓውደ ኲናት ከይትኸውን ምግባር ግን ይከኣል እዩ ክብል ሓደ ካብ ተደራደርቲ ውዕሊ ሰላም ፕሪቶርያ ኣሰፋ ኣብርሃ ገሊጹ። ኣሰፋ ኣብርሃ ነዚ ዝገለጸ ምንቅስቓስ ደለይቲ ለውጢ ዝተብሃለ ውዳበ ኣብ ኣዲስ ኣበባ ምስ ዝርከቡ ተጋሩ ኣብ ዘካየዶ ዘተ እዩ። ብምሉእነት ምፍጻም ውዕሊ ሰላም ፕሪቶርያን ምትካል ንኹሉ ዘሳትፍ ሓቋፋይ መንግስትን ንትግራይ ዘሳግር ዋኒን እዩ ክብል ኣሰፋ ኣብርሃ ሓቢሩ። ቃለ ኣሰፋ እንሆ። ውግእ we're not sure ንሕና ጠጠው ዶ ክነብላ ንኽእል ዝብል የለን ኣብቲ ክስታይና። ምኽንያቱም እቲ ውግእ፣ ኣብዚ ሪጅን ዘሎ ውግእ ብናትና ፍቓድን ዓቕምን ጠጠው ዝብል ዝምለስ ኣይኮን። ካልኦት ሓይልታት እዮም ድራይቭ ዝገብርዎ። ኣብቲ ውግእ ግን ትግራይ መዋግኢት ከይትኸውን፣ ትግራይ ካልኣይ እንደገና ናብ ጥቕዓትን ናብ ሓደጋን ከይትኣቱ፣ ናይ ትግራይ ሰላም ኣብ ክልል ፕሪቶርያ ክንዕቀበሉ ንኽእል ኩነታት ግን ክንፈጥር ንኽእል ኢና እዩ። ብሰላም ኢና ክንቃለስ እዩ እቲ ማኒፌስቶና ዝብል። ብሰላም እዩ፣ ጠበንጃ የብልናን። ዕላማና ሰለስተ፣ ሓደ ብሰላማዊ መንገዲ ተቓሊስና ሓድሽ ሓቋፋይ መንግስቲ ክንፈጥር ኢና ኣብ ትግራይ እዩ ዝብል። ሓድሽ ሓቋፋይ መንግስቲ ንክትፈጥር እቲ ዘሎ መንግስቲ እንታይ ትገብሮ we don't know። ለቢሙ ላብ ድርድር፣ ላብ ምርድዳእ ተመፂኡ፣ ላብ ሽምግልና ተመፂኡ፣ ብሰላማዊ መንገዲ ተወሓሒጥና ንኹላትና ዝኾን መንግስቲ ክንፈጥር ንኽእል ነርና ኢና። ተረዲኹም ዶ? ሶ እቲ መንግስቲ እዚ ክነፍርስ ዝብል እውን የብሉን። እቲ ማኒፌስቶና ፖዘቲቭ እዩ። ጠበንጃ ጌርና ክንወቅዖ ክነዘብጦ እውን ዝብል የብሉን። እታ ልበይኖም ዝበሓትዋ ዘባረሩና ስትራክቸር ግን ከፊትና ንኹላትና ከም ትኸውን ክንገብራ፣ ሓቋፊት መንግስቲ ክንፈጥር፣ ፃድቃንን ጌታቸውን ፕሬዚደንት ክንገብር እውን ኣይብልን። ኤኒበዲ ንትግራይ ዝውክል ሓቋፊ መንግስቲ ይፈጠር። ሶ የነበረን violence is not in the game ኣብቲ ናትና ስታይል። ፀቕጢ ተፈጢርና ህዝቢ ግዛእ እንተኢሉ ተተቃዊምና እምቢ ተኢልና ዓለም ሞቢላይዝ ጌርና እውን ፀቕጢ ተፈጢርናሉ፣ ደን ናብ ድርድር ናብ ሰላም ወሪድና ሓደ ሓቋፋ መንግስቲ ክንፈጥር ኢና እዩ ዝሓደ ዕላማ። ህዝቢ ትግራይ ተተንኪፉ ህዝብና እዩ። ዕምብረ ንገብራ መራሕቲ። ኣነ ዝመራሒ፣ ኣነ መራሒ ጅምር ናተይ ናይ ነብሰይ እየ ትገብር። ዶክተር ኣብይ ንህዝቢ ትግራይ ድሮን ገይሩ ክትኩሰሎም ተጀሚሩ፣ ኣብዚ ዕምሩ ክነሕፅሮ ኢና ነዚ ብመልሓስና ጌርና ንሕና ከዓ ንብል ኣለና። We are ትግርኛ። We are ትግርኛ። ወዮ ደኣ ክልተ በተንሕ 10 ህዝቢ ኮይንና፣ እዚ ህዝቢ ትግርኛ ዘይሰማማዕ ኮይኑ እምበር ኣብ ጎኒ ህዝቢ ትግራይ ንረኽብ። ህዝቢ ትግራይ ከም ትግራይ መራሕቲ ይረኽበ። ስለዚ ኣብ ጎኒ ህዝቢ ትግራይ ትኾን ኣነ እሸኒ። ንትግራይ ግን መዋፅኦ ፍጠረሉ እግዚኣብሔር ኣምላኽ። ውይ እንድዒ እዚ ህዝቢ ሓበሻ መዓስ እዩ ለቢሙ ካብ ኲናት ወፂኡ? ኢትዮጵያውያን ከም ኢትዮጵያውያን ሃገርኩም ሒዝኩም ኮፍ ትብሉ፣ ናብ መሬትና ዘይትመፁና፣ በቃ ዘይትንኩፍና፣ ዘይንትንክፈኩም ንኾነሉ ግዜ እንድዒ የምፅእ እምበር፣ ንሕና እኮ ፍልስጤምን እስራኤልን እኮ ኢና ዘይተፈለጥና። ፍልስጤም እስራኤል ዘይዕርፍ ኲናት፣ ባሕር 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 ዕግርግር። ናብ ኲናት ተቐራሪብና ኢና ዘለና። ናብ ኲናት ዝደፍኡ ዘለዉ ንሳቶም እዮም። ምዕራብ ትግራይ፣ ራያ፣ ፀለምቲ ምምላስ ፖለቲካዊ ናይ ሴኩሪቲ ጉዳያት ኣለዉ። ኣብ ኣዲስ ኣበባ ዘሎ ትግራዋይ፣ ኣዲስ ኣበባ ጥራሕ ዘይኮነስ ኣብ ካሊእ ቦታ እውን ዘሎ ትግራዋይ ብትግራዋይነቱ ፀገም ከይበፅሖ መናእሰይ እናሓፈስካ እናገደድካ ሰራዊት ብድሕሪት ኮንካ ብጥይት እናወቃዕካ ናብ ውግእ ምእታው ዶ ዝበሃል ምስ ኤርትራ ዝግበር ዝነበረ ወደኽደኽ ናብ ዝለዓለ ደረጃ እዩ በፂሑ ዘሎ። ናይ ዓዲ ሉዓላዊነት እዩ ተደፊሩ ዘሎ። እዚ ጉዳይ እዚ እውን ናበይ ከም ዘብፅሐና ኣይፍለጥን። እቲ ናይ ፕሪቶርያ ስምምዕነት እቲ ናይ ተመዛበልቲ ምምላስ ሙሉእ ብሙሉእ ናይ ፌደራል ስልጣን እዩ ዝገብሮ። ናይ ኢትዮጵያ ሉዓላዊ ግዝኣት ምድፋር እዩ። ዓዲ ሙሉእ ሒዝና ንጥፋእ ኢሎም እዮም ዝጠፍኡ ዘለዉ። እና ናብ ኲናት ቀሪብና ኢና። እዛ እንተዘይገበርኩም ዋላ እዚ ገንዘብ ድዩ ከፊልኩም ዋላ ገለ መለ ኩሉ ከነፍርሱ እዩ። ኩሉ ሰራዊት ኣምፂና ካብ ታሕቲ ከነፍርሱ እዩ። ዘይትጥቀምሉ እንተኾንኩም እቲ ገለ ገለ እምኒ ዘሎ ዋላ ገለ መለ ጸጋታት ኣብዚ ዘሎ ወሲድና ኣብ ካልእ ቦታ ክንሰርሕ ኢና። እቲ ጽርግያ ከዓ ናይ ሕርቃን ድዩ በሉ ዋላ ናይ ገለ ጌርና ዋላ ኣብ ዑር ጌርና ዋላ ገለ መለ ከንሓርሱ እዩ። ፋሕ ፋሕ ክነብሉ እዩ። ስለዚ የካቲት 11 መበል 51 ዓመት ክንዝክር ገጢሙና ዘሎ ሓደጋ ሓደ ብኣግባቡ ክንፈልጦ ክንርድኦ፣ እቲ ሓደጋ ናይ ህልውናን ድሕነት እናበልና ጸኒሕና ኢና። ግን ሓድሽ ሓደጋ እውን፣ ሓድሽ ሓደጋ ይመጽእ ከም ዘሎ ህዝብና ኣብ ኢዱ ዘየለ ኣብ ትሕቲ ወረርቲ ዘሎ ሉዓላውነቱ ናይ ምርግጋጽ ጥራሕ እንተይኮነ ኣብ ጠቕላላ ሓደጋ ትግራይ ዘእቱ ኩነታት ተፈጢሩ ኣሎ። ሕዚ እውን ከም ህዝቢ ትግራይ ናይ ምቕጻልን ዘይምቕጻልን ጉዳይ ኣብ ቅድሜና እኒሄ። እዚኣ ተወዲብካ ምቅላስ ትጠልብ እያ። ኣብ ትግራይ ይሃሉ ካብ ትግራይ ወፃእ ከም ትግራዋይ ፈተና፣ ሓድሽ ፈተና እውን መፂኡና ኣሎ። ዝፀንሐ ፈተና እናሃሎ ተወሳኺ ፈተና ንሓድነትና ዝዘርጉ ዝፀንሑ ኣለዉ። ድሕረታት ኣለዉ፣ ከባቢነታት ኣለዉ፣ ኣብ ውሽጢ ኣብ ግዳም። እዚኣ ስለ ዝፈልጥ ንታደሰ ደዊለሉ ሰሉስ፣ ታደሰ ዘይትፈልጦ ተኾይኑ ብሓደ ኮይንና ደው ነብሎ። ኣነ ሸውዓተ ሃገራት ኣምባሳደራት ፀዊዕና ከምዚ ዓይነት ነገራት ኣሎ። ህዝቢ ትግራይ ናብ ካሊእ ግጭት ክኣቱ ዝኽእለሉ ዕድል ይፍጠር ኣሎ። ይፈልጡ እዮም። እቶም ኣምባሳደራት ዳርጋ ይነግርዎም እዮም። ናይ እንግሊዝ ሃይኒ ዋ ክስዕሩ ከም ዝኽእሉ እዮም ዝኣምኑ ኢሉ። ማለት እቲ ሓሳብ እንታይ እዩ? ምስ ፋኖ እባ ተራኺብና፣ ጸለምት ፌደራል ክትኩስ ኣይተጸበናን ነይርና። ታደሰ ምሳይ ወጊዑ ተመሊሰ ክድውለልካ ኢልኒ ጠፊኡ፣ ስልከይ ምልዓል ኣብዩ። እቶም ኣምባሳደራት ዝበልኩም ደውሉ፣ ፕሊስ ደው ነብሎ። ናብ ካሊእ ግጭት ከይንኣቱ። ብፅባሕቲ ጀሚሮም እቲ ዝሰማዕኹም ኣርባዕተ ሓሙሽተ መዓልቲ ኣብ ማይታት መናእሰይ ምስ ተወደአ ሓንቲ ኢንች ክንቀሳቀሱ ይኽኣሉ። ሓንቲ ኢንች። ናት ቢኮዝ ትግራዋይ ስለ ዘይዋጋእ። ሶ ታደሰ ኣፅቂጡ ግን ይፈልጦ እዩ፣ ይፈልጥ እዩ እቲ ውሳነ። ኣብ ራብዓ መዓልቲ ናብ ጠቅላይ ሚኒስትር ደዊሉ፣ ደዊሉ ኢሎማ፣ ደዊሉ። ኣነ ይፈልጦን ነዚ ግጭት ክልዓል ገለ ኣይፈልጦን ኢሉ። እሞ ይፈልጦን ኢልካ ግለፅ ኢልዎ። መግለፂ ይፈልጦን ኣብ ዘይፈልጦ ካልኦት እዮም ገይሮሞ። ወፂኡ እንታይ ኢሉ? ቃል ኣትዩ ግን ነቲ ጠቅላይ ሚኒስትር ኣነ የለኹላን ኢሉ ኣትዩ። ከይዱ ግን እወ ዝትኩሶ ይመሰለናን፣ እቲ ናይ ተፈናቀልቲ ጉዳይ እውን ተረሲዑ ስለ ዝነበረ ምንቲ ዓለም መበራበሪ ክኾነና ኢልና። ሰበብ ተወድእ መበራበሪ ዘይፈልጡ ጀጋኑ ቆልዑ ዓለም ኣቴንሽን ናባኻ፣ ኣቓልቦኣ ናባኻ ክትገብር ምእንቲ ክትብል ኣብ ዘይተዳለወሉ፣ እዚ ዝበሃል ሓገዝ ኣብ ዘይግበረሉ ተራ እዩ ዘይፈልጥ። ብኣውርኡ ግን ፀገማትና ምስ ማእኸላይ መንግስቲ ኮይና ኢና ክንፈትሕ ንኽእል። ምስ ሻዕብያ ኮይና ክንፈትሕ ኣይንኽእልን። ምስ ሻዕብያ ኮንካ ዝፍታሕ ፀገም የለን። ብኩናት ዝፍታሕ ፀገም የለን። ብሰላም ምስ ማእኸላይ መንግስቲ ኮይና ሕቶና ከይገደፍና ኢና ንፈትሕ። ምዕራብ ትግራይ ምምላስ ዘይምምላስ፣ ተመዛበልቲ ምምላስ ዘይምምላስ፣ ተመዛበልቲ ምምላስ ማእኸላይ መንግስቲ ተቃውሞ ነይርዎ ኣይፈልጥን። ንኣብ ከባቢና ዘለዉ ህዝቢ በተለይ ንኤርትራውያን ሰላም ዝደሊ ናይ ኤርትራ ህዝብን መንግስትን ንሰላም ደው ምባል ክንቅጽለሉ ኢና። ጆኖሳይድ ንዝቕጽል ሓይሊ ከዓ ኩሎም ጆኖሳይድ ዝቃወሙ ሓይልታት ኣብ ከባቢና ዘለዉ ኣምሓራ ይኹን ኤርትራ ይኹን ኣጎብ ይኹን ዓፋር ኣብ ጎኒ ህዝቢ ትግራይ ክኾኑ፣ ኣብ ጎኒ ሰራዊት እዚ ክኾኑ ከዓ በዚ ኣጋጣሚ እዚ መልእኽትና ንሕልፍ። ከይድገም ኢና ንደሊ። ዝሓለፈ ረሲዕና ኣይኮነን፣ ከይድገም። ኣብ ቦርደር ኤርትራ ኢና ዘለና። ግልፂ ንሕና ንደሊ ሰላም እዩ። ተጋሩን ኤርትራውያንን ብሰላም ክነብሩ እዩ፣ ሕጋዊ ክኸውን እዩ። ንሕና ሉዓላዊነት ብዝምልከት ናይ ኢትዮጵያ ምዃኑ ንፈልጥ ኢና ብሕጊ። እሱ ኣይኮነን ፀገም፣ ሰላም ግን ንደሊ ኢና። ስለ ሰላም ምስ ዝደሊ ህዝቢ ኤርትራ ብሰላም ህወሓትና ሻዕቢያ ፊት ለፊት ጠረጴዛ ግን በፍጹም አይገናኙም። አይታዩም። ያኔ አለቀ ማለት ነው። ያኔ አለቀ። ቢገናኙም አይታዩም። አዎ፣ ቢገናኙም በስውር ነው እንጂ ኦፊሻል አያረጉትም። በስውርማ ያው ቆይተዋል እኮ፣ በስውር ቆይተዋል። ግን ምክንያቱም ምን መሰለ፣ እንትና አቦይ ስብሃት እኮ ኢሳያስ ብጻይ ሲል፣ ብጻይ ማለት ጓዴ ማለት ነው። ብጻይ ብሎ ሲጠራ እኮ እሱ ራሱ እኮ ትርጉም አለው። ብጻይ መቼ ነበር እንደዚህ? እንዴት ብሎ ባለፈው ነው፣ አምና ነው፣ አምና ነው፣ ብቻ ብዙ አልፎ እኔ ብጻይ ሲል በቃ ደነገጥኩኝ። ያ የምላስ ወለምታ አይደለም። ይሄ ምላስ ወለምታ ነው፣ ምልክት ነው እያሳየ ያለው ማለት ነው። ከዛ ጊዜ ጀምሮ እየተጀማመረ፣ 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 እየተጀማመረ ሄደ። አሁን ደግሞ ከፍ አለ ማለት ነው። አሁን በስነ ስርዓት ከፍ አለ። ስለዚህ ይሄ የትግራይ ህዝብ ፍላጎት ነው። እንዲያውም ምናልባት መረጃውን ካለ፣ ጊዜያዊ አስተዳደሩ ሲፈርስና ወታደራዊ ኃይሉን ሲቆጣጠረው ቀጥታ የትግራይ ህዝብ ደንግጦ ያለውን ወደ መሀል ሀገር ነው የመጣው። አዎ፣ ብዙ ሰው ወደ አዎ፣ ያቺ ደግሞ ጥምረት ወይም ደግሞ ጽምዶ ስትባልም ደንግጦ ነው የትግራይ ህዝብ ደንግጦ ነው የወጣው። ስለዚህ TDFም ተከፋፍሎ አለ። ሁለቱን እንትን እንዲሉ ማለት ነው። ሁለቱን እንዲጫረሱ ነው። ሌላ ምንም አይደለም እኮ። ስለዚህ የህዝብ ፍላጎት ሌላ ነው፣ የሚፈልገው ሌላ ነው፣ የሚሰራው ደግሞ ሌላ ነው። ዋናው ግን ቢሆንስ ምንድን ነው? ቢሆንስ ምንድን ነው? ጽምዶ ምንድን ነው? ጽምዶ የህዝብ ለህዝብ ግንኙነት ነው። ምግበይ የህዝብ አካል አይደል እንዴ? ፊልጶስ የህዝብ አካል አይደል እንዴ? ህዝብ ይገናኛል ሲባል ዩኒፎርም የለበሰ መገናኘት አይችልም ነው? መገናኘት አይችልም? ይህን ሁላ ኤርትራ ሰራዊት ላደረገልን ምናምን ፊልጶስ አዛዣችን ናቸው፣ አባታችን ናቸው፣ መካሪያችን ናቸው ሲባሉ የነበሩት የት ሀገር ፊልጶስ ናቸው? መልአክ እኮ አይደሉም እኮ፣ እሳቸው ናቸው እኮ እዚህ ስክሪን ላይ የነበሩት። ተቀናብሮ ነው፣ ተቀናብሮ አይደለም፣ ማጣራት ነው። እኔ የቴክኖሎጂ ሰው አይደለሁም። ግን ቢሆንስ ነው፣ ቢሆንስ ኃጢአት ነው። አንደኛው እኔ ይሆናል ብዬ አላስብም። አንደኛው ጉዳይ እኔ አንድ ነገር ልንገራችሁ። ይገናኛሉ አይገናኙም፣ እጠረጥራለሁ እንደሚገናኙ። ግን ፊልጶስ ከዚህ ጋር ይገናኛል ምናምን የኔ ጉዳይ አይደለም። ይገናኛል አይገናኝም፣ ግን ፎቶ አይነሱም በእርግጠኝነት። አንድ ልንገራችሁ፣ ፎቶ ቢገናኙ እንኳን የምር ነው የምነግራችሁ፣ ፎቶ አይነሱም። በቃ ኦፊሻል እናድርገውና በቃ እንደዚህ እናድርገው ቢባል ነው ቢያደርጉ ይለጥፋሉ። ከዛ ውጭ ግን ወደ ወሳኝ ምዕራፍ ላይ ካልተሸጋገሩ በስተቀር ፎቶ የሚለጥፉ አይመስለኝም። ዝም ብሎ የእንትን ሰዎች ናቸው እኮ እነዚህ። ዝም ብሎ ማንም አብይ መጥቶ ከእንትና ጋር ተገናኘው አንድ ፖስት ፌስቡክ ላይ ባርባዶስ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሰዓት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።